እዚ ሬድዮ ድምፂ ኣሜሪካ እዩ። ዝቕፅል ፀብጻብና ከዓ ገለ ነበርቲ ዛላንበሳ ዶብ ሰጊሮም ኣትዮም ምስ ኤርትራውያን ንምርኻብ ብፈተነ ገይሮም ነይሮም። ሓደ ካብኣቶም ኣዘራሪብ ኣለኹ። መጀመርታ ሽሙ ክገልፀልና እዩ። ኣነ ሰመር ቅላውን ይበሃል። ኣብ ከተማ ዛላንበሳ እየ ዘለኹ። ሰመር ወዲ ዛላንበሳ ዲኻ? ኣዎ ዛላንበሳ ተወልደ ዝዓብ። ሎሚ ካብ ዛላንበሳ ዝተወሰኑ ሰባት ናብ ዶብ ኤርትራ ከም ዝሰገሩ ዝገልፁ ኣብዚ ማሕበራዊ ሚድያታት ይረኣዩ ኣለዉ እሞ ካብቲ ምንቅስቃስ ከም ዘለካ እየ ሰሚዑ ዘለኹ። እስቲ ቁርብ ኣብርሃልና እንታይ እዩ ኮይኑ እንታይ እዩ ዝኸውን ዘሎ ስግለፀልና። ሎማዓንቲ ኣጋጣሚ ናይ ምግቦ ሰዓት ሰለስተ ዝኸውን ካብዚ ተኣኻኺብና ናብቲ ናይ ህዝቢ ኤርትራ ዘለዎ ከባና ናይ 20 ደቂቕ ይኸውን እዩ። እዚ ክኸውን ከሎ ግን ምስ ህዝቢ ኤርትራ ሓውና ክንረኻኽብ ዝኾነ ዝግጅት ፕሮግራም ስለ ዘለና ኣብ ከተማ ዛላንበሳ ዕለት 26 ነዚ ምሳናት ሓውና ተሓዊሱ ንክውዕል ብዝብል ፕሮግራም እዩ። ስለዚ ንዕኡ ንክትዕድሙ ዲኹም ክከዱ ትመደብ ነይሩ? ኣቤት። ንዕኦም ንክትዕድምዎም ነዚ ኣብ ዕለት 26 ኣብ ዛላንበሳ ዝኸውን መደብ ንዓኦም ዓዲምና ኣሕዋትና እንደምታይ መስል እሶም ኣሕዋትና እዮም ነቲ ዝግበር ዘሎ ሲ ብቱ ሕጂ ሓድሽ ዓመት ተጀሚሩ ዘሎ ዋላ ብመንግስቲ ትግራይ ዘለ እቲ ህዝቢ ኤርትራ ንሕና እውን ተዋህደኛታት ኮይና ሓውና ምሳና ክውዕል ትዕልት 26 ካብ ዝብል እዩ። ድማ ኣንቲ ከይድና ፅቡቅ በቃ ሰሙን ተቀባቢሎምና። ናበይኹም ከድኩም ብትክክል ናብቲ ውሽጢ ቦታ ዲኹም? ከተማ ዛላንበሳ ናብቲ ማለት ካባናት ናይ 20 ደቂቕ ገለ ይኸውን እዩ። ስለዚ ናብ ውሽጢ መሬት ኤርትራ ዲኹም ኣትኹም ናብቲ ዶብ ወይስ ገና ናብቲ ጫፍ ኣብ ዶብ ኢኹም በፂሕኹም? በቃ ኣብቲ ጫፍና ኣብቲ ጫፍ ናብ ውሽጢ ኤርትራ ዘይኮና ሰብ ጫፍና በፂሕና። እሺ ድሓር እንታይ ጌርኩም? ኣውፅኦ ንሕና ተወሰኑ ሰባት ሰኒሖምና ገሊኦም ሲቪል ዝተበሉ ገሊኦም ምክልኻል ንኤርትራ እንታይ ምስኩም ስበሉና ዘምፅና ፕሮግራም ንግርና እዮም ፀገም የብሉን ንሕና እውን ዝምልከቶ ኣካል ተዘራሪብና ንስክንወኩምና ኣብ ዝቕፅል ምፅላ ክልተሰብኩምን ገሊ ኢሎምና በዚ ተሓጉስና ንፅኢና ኣለና። ዕለት 26 እንታይ መደብ እዩ ዘለኩም ኣብ ዛላንበሳ? ሲኢልካ ናይ በዓልትና ምስ ሓውነ ህዝቢ ኤርትራ ገለ ናይ ሰላም መግለፂ መንግስቲ ትግራይ እውን ሰላም ከም ዝደል የልዕሉ ኩሉ ስለዚ ናይ ሰላም መደብ ኢልኩም ኣዳሊኹም ኣብ ዛላንበሳ ሲ ነቶም ኤርትራውያን ክትዕድምዎም እዩ ሓሳብኩም ዘሎ ማለት እዩ? እዎ ከምቲ ሕጂ መንግስቲ ናውፅእዎ ዘሎ ንሕና እውን ከም ህዝቢ ትግራይ ከም ጉራብቲ ሕዋት ብምዃንና ልዕልማን ንሕና እውን ሰላም ከም ዘለየና ሓውና ህዝቢ ኤርትራ እውን ብመንግስቲ ትግራይ ድቤት ከም ዘለዎ ንምግላፅ እዩ። ስለዚ ሃይማኖታዊ በዓላት ወይ ባህላዊ በዓላት ሃልዩ ሲ ናብኡ ክመፁ ክትዕድምዎም እዩ መሲልኒ ነይሩ። ግን እዚ ፍሉይ ናይ ድሌት ሰላም ዘንፀባርቕ መደብ ኣዳሊኹም እቶም ኤርትራውያን ኣብኡ መፂኦም ክካፈሉ ኢኹም ክትዕድምዎም ደሊኹም? እወ ከማነ ራይ ዳሓር ምስከድኩም ኩሉ በቃት ንሕና ንወስዶ ዘለና ናይ ሰላም ዋላ መንግስቲ ትግራይ ከምንደሊ እቲ ህዝቢ ናይ ዛላንበሳ ዋላብ ዘሎ ብስጋ ብካሊእ ብለን ተኣሳሰርናና እዚ በቃ ንሕና ናይ ግድን ተሓጉስና ሓጉሲ እቲ ሰላም ከዓ ንዕሉ ኩሉ ንኣና ስለ ዘገድስ ንሕና እውን ሰላም ከምንደሊ ንሰሙን ሰላም ከምዝደሊ ዛብ ዝሓለፈ ርኢና እዮምና ዝሓለፈ ሓሊፉ ዝኸዓልና ብሰላም መንገዲ ክገብረልና ሙሉእ ብርሃን ግብረልና በቃ ንሕና ትስቢትና። ስለዚ ሕጂ ንዕኦም ንክትዕድምዎም ኢልኩም ሓደ 20 ደቂቃ ናብቲ ዶብ ናይ ኤርትራ ገጽኩም ምስ በጻሕኩም እቶም ሲቪል ዝተኸድኑ ይኹኑ ወታደራዊ ክዳን ዝተኸድኑ መከላኸሊ ናይ ኤርትራ ረኪብኩም ምስኦም ተዘራሪብኩም መልሲ ክንሕበኩም ተመሊስኩም ንዑ ኢሎምኹም ማለት እዩ? እወ ድሌት ንኣና ነጊርና እዮም ካብ ዝበገሰ ንኣውፅ ንሕና ዕሊ እንታይ እዩ ዘምፀኩም ኢልና ንሕና በቃ ከምቲ ሕጂ ኣንፈ ተጀሚሩ ዘሎ ንሕና እውን ከም ህዝቢ ዛላንበሳ ከባብን ከምቲ ማንም ደርጋ ከም ትግራይ ማለት እዩ ንሕና ንቲ ሰላም ስለ ንደሊ ልዕሊ ኩሉ እውን ይብፅሕና ስለ ዝኾነ ሰላም ከምቲ ሓውና ህዝቢ ኤርትራ ስደላይ ሰላም ንሕና እውን ደላይ ሰላም ምኳንና ድርጋ ብዚ ናይ ካሊእ ዝበሃል ትግራይ ደላይ ሰላም ዘይ